اتفيلم كجمر جان صباحالة سنفنا يكون كفتا مهارن عزاب جان أب كون كفو حما أخون كله مبزحتو بزيو زحلفو نما مهارتون نكويتون مكبب بمسرح نبرا بخاله ممهرون نجان كل جزي مكبب بمسرحو حكوساي نبران مسا خازم مهارو قلعو بزح درجة حلفو مغا خيدوم نموخانو حجيغا اتناي مجمرا درجة أحلفتان بمبال نجاني حتوو جانون قروع بمبال كساب حجي زواسودون تمرتي بزكبا همزتنعن نفتناون دلو مخانو تساربا بخاله يعرف تجان أبكونو نبارو ولو مدتمرت بقوع انت زيكونا زسارح مقوتات قندس لازبلوم نخلون فتناتات بزكبا كم تحلف مسكرودو أبسك زيتي جان أبكن ممهرو نفتنا قربا بخاله دما قالت ماستر سخونت لينج إير اتفتنا معرخ ديكابيد مخانو سلا تفلت نجان تتأنقا نبرت أبو أخير أيان نجان بمدقاف توم قال أتمهارون مع أكدقفوا بمكبار نتفتنا نخحلفا من حقاز يركبو انت خونجن نسوم يخون قالوا تمهارون تسو سخونيرهم ناي ماستروم حيلي تخلوي نبرن سلازي نمبل حمشا جزي جان ناي مجمرا فتنو وترفا بخاله لينك إير جان دحر كل سب مترافو حكوسي نبرتن ولا كوغوال ماستر تخونت قال نخاله تمهاراي ودين مسلطان زي فكات تخونه كابو تحابي أجن تسلطنو نبرت جان 10 عمتات ساكل أب حدا درجات تطويل خنسو سلطنا كاب أب مركاوكن حكوس نبرة نلينك إير جما بستخالو عقم سلطينو نعا أون كم زخرعاك الأتولا أب قال تعسبتنا لينك إير كاب باب علي ترخبت باور تتكيما نجان نابتولو تعدو حزاتو خدت قدم 10 عمتات جان مسحاركون نجزؤم يملس سلوب زنبرو ساعات أب كزاوتهم حيالنا مبرق باللجتا نبرة ناس مخنات سخون خاك لتسمات كون خلو اتحادا سيد اناوي اتحادا خاتوعي باور نبروم ابتك زيتي اتتوعي باور سنبرو سم بات سيد اناو حيل سنبرو ستسعر خون كلو بقال جانوين نخل نجار يعزبو نبرو نابتوش تغزاو تبسعاتو لسعاد ما ناي كلهم بيتساب كم زموتو تعزبو ناي لينجير بيتسابون ناسم سمعو بغلطو في نافت بوتا متو ناي جام بيتسابون بتحدك مخنات لازمتو ات ماستر نقوال النجانن بحنساب يعبيوم اب قال تعزبتنا اب تغاتما قالو سبهالو شوعات ماسترات نبارو بابسو ساعمت عبو وددر زدالو خون خلو حجوان مبلسو ساعمت أخيلو نوددر بمدلاو ترخيبهم نبارو نايتو وددر كند حساب شوعاتيو ماسترات مهرلو نناتم تكنيكس لزلوهم من نفعتو واسافريو نمر اي نبارا بسخ كب حدحدم حد تمهاراي بموساد كم سبقاسو بمقبار ازغسا موداتا استرفة تمهاراي شلم إذا خمسي لخلو جان مسي عرفتو بمخان جازو نفس بحال تمهارو كيدوم نبارو أب جازو مسلت أني تركب تمهارو أوالت راح كونا خلوا كاب آتن بوقتا والد سلس نبرا نعا انكر إيوم متأم بزخ كاب آتن حنتس خونت لوس تبهال التمهاريت أتقرؤم سحابتهم نساتهم تما كتسبق رأيوا اندا تبهالو أب ستدفا فقلو ساعات جان نخدمي تودقا كلهم يعرفتو كويوم كهدم خلو جانجن نابلو قربا ناب نايدك انستيو مسلت أنا ماتي خمرأي كل نسخاني عرفتوانجن تهابيكم ترئينا نيركم كما خم سدتا سخون مقاتلكو خانيرة كت كيداف كدال كاللخو بمبال كيدي لا سددتو انتو خنكن نجان مساددتو أو أكالاتو دقاقت حساخو سلازمتنتلو اتم حساخو دما دقاقت بمخانوم نملك آمو ما شجروم اتم تمهارو دما أو تيناين ودوم نبمبال نابس فلحما يأتوو نجان عفينهم كن مقتالهم كن محازوس خونات لينجير ناو متأت من الباجان نشتي تتسأنه هيوتو محالف نيرو عدل كيرو كن لينك التفانا ووس لازمتأت مدهاني كيران خلهم تم حساخو كاب نبسو على يتلو قد إلا لينك نيابا تحابي أمزنبارو مصحف تمزئة كاب تمرتو وسيدو نفعك خون نكرتو جانون إذا خلو حكي نوع إيلات تحسوس لزلا كخرع وسنة انتو خونكن جان تأقم نبارو ناي مجمرا فتنا نخحلفا بسحاسبولوس نبارا ساعات حادا نقر نبا مرو اندامت اير بشو نبارا اتيلو أبكسادوس نبارا هابلون كم قهريك أتلو نبارا إذا هابل قدم 10 عمتات كم ماستروس نبارا استوهابو خوم كلو نمنتاي كم زخونا زي فولتوغن كل كزي ناي مجمرا فتنا كحلف قبل يك أتلو نبارا
ስለዚ ጃን ፈተና ዘይመሕለፊኡ ምኽንያት ብርግጽ እዚ ሃብል ኢሉ ብምሕሳብ ንምድርባይ ናብ ገደል ከደ። እንተኾነ ግን ቅድሚት ነቲ ሃብል ምስ እንዳዉ ሓደ ህበይ ተኸቲልዎ ብምምጻእ ነቲ ሃብል ንኸይድርብዮ የፈራርሖ ነበረ። ጃን ድማ ነቲ ህበይ ምስ ረኣየ ሰንቢዱ ሃደመ። እንተኾነ ግን ካብዚ ህበይ ንምህዳም ዘይሕሰብ ነበረ። በቲ ጫካ ስዒብዎ መጺኡ ናብቲ ቃላይ ኣእተዎ። ጃን ናብቲ ማይ ምስ ኣተወ እቲ ሃብል ተወሊዑ ንጃን ሙሉእ ብምሉእ ተቋጻጺርዎ ነበረ። ኣብ መወዳእታ ብኸመይ ምዃኑ ከይፈለጠ በቲ ሃብል ምኽንያት ካብቲ ቃላይ ወፀ። ጃን ምስ ወፀ ኣብ ቅድሚኡ እቲ ህበይ ጸኒሑ ነኸሶ። ድሕሪ እዚ ምስ ተነኸሰ እቲ ካብ ኢዱ ዝወፀ ደም ናብቲ ሃብል ክኣቱ ጀመረ። ኣብ ተመሳሳሊ ግዜ ካብቲ ማይ ዓብ ሓይሊ ዘለዎ ዕንጨይቲ ወፂኡ ናብ ሰማይ ተወርወረ። ኣብዚ ግዜ እዚ ኣብቲ ሃገር ኩሉ ሰብ ዝፈርሖ ዝነበረ ፓወር ዘለዎ ዕንጨይቲ ይፍጠር ነበረ። እዞም 7 ማስተራት ብዛዕባ እቲ ዕንጨይቲ ኣጸቢቖም ይፈልጡ ነበሩ። እንተኾነ ግን እዚ ናይ ክሳድ ሃብል ዝሓዘ ማስተር ሞይቱ ኢሎም ብምሕሳብ ብዙሕ ከይተዘራርብሉ ጸኒሖም እዮም። ቀፂሉ እቲ ሃብልን ዕንጨይትን ብምግጣም ዓብ ዝኾነ ሰይጣናዊ ዕንጨይቲ ኣብ ምፍጣር ይርከብ። ነዛ ሰይጣናዊ ዕንጨይቲ ኣብ ኢዱ ዘእተወ ሰብ ዝደልዮ ዓይነት ሽዑር ክጥቀም ይኽእል እዩ። ዋላ እኳ ተዋንኡ ኣይደሊነ ክደለይ ተበሎ እቲ ዕንጨይቲ ግን ገዲፎ ክኸይድ ኣይክእልን። ምኽንያቱ እቲ ዕንጨይቲ ካብ ማይ ወፂ ህይወት ክዘርእ ዝኽእል በቲ ናይ ሰብ ደም እዩ። ስለዚ እዚ ኩሉ ነገር ክኸውን ዝኸኣለ ብጃን ምኽንያት ስለ ዝኾነ ተመሊሱ ናብኡ መፀ። ቀፂሉ ጃን ሰባት ማዕረ ክንደይ ነታ ዕንጨይቲ ከም ዝደልይዋ ስለ ዘይፈልጥ ኣትኲሩ ኣብ ዝሪእላ ዝነበረ ሰዓት ሓንቲ ጓል መፅያ መንጠለቶ። እታ ጓል ሓያል ክትከውን ከላ ነቲ ዕንጨይቲ ሒዛ ንምፋር ኣብ ዝፈተነትሉ ግዜ እቲ ዕንጨይቲ ግን ጎይቱ ክገድፍ ስለ ዘይክእል ተመሊሱ ናብ ጃን መፀ። ቀፂሉ ልንጌር ናብቲ ቦታ ብምምፅኣ እታ ክትሰርቕ ዝመፀት ጓል ካብቲ ቦታ ተሰወረት። ጃን ድማ ኢደይኮ ብህበይ ተነኺሰየ ኣብ ክሳደይ ዝነበረት ሃብል እውን ጠፊኡ እዚ ዕንጨይቲ ተፈጢሩ ብምባል ኣብ ኢዱ ዝነበረ ንካስ ከርእያ ኸብል ሙሉእ ንሙሉእ ጠፊኡ ጸንሐ። በዚ ከዓ ድንግርግር ኢልዎ ስለ ዝነበረ ዘለዎ መራፂ ናብ ገዝኡ ኸይዱ ምድቃስ ጥራሕ ነበረ። ኣብ ካልእ ትዕዝብትና እታ ክትሰርቆ ዝሓሰበት ጓል ተመሊሳ ናብ ገዝኡ መፅያ ነቲ ዕንጨይቲ ክትሰርቆ ፈተነት። ነቲ ዕንጨይቲ ኣብ ዘለዓለቶ ግዜ ተመሊሱ ናብ ጃን ይኸይድ ነበረ። ቀፂላ ደጋጊማ ክትወስዶ ዋላ እንተፈተነት እንዳተመለሰ ኣቢዋ ኣብ መወዳእታ ርእሳ ሃሪማ ኣፈንተታ። ንጽባሒቱ ጃን ምስ ተስአ እታ ጓል ኣብ ጎኑ ደቂሳ ነበረት። ጃን ድማ ፈራኽ ስለ ዝነበረ እታ ጓል እውን ፓወር ከም ዘለዋ ተዓሲቡ ነቲ ዕንጨይቲ ብምሃብ ክትከይድ ይነግራ። እንተኾነ ግን እቲ ዕንጨይቲ ናብ ጃን እንዳተመለሰ ካብኡ ከም ዘይፍለር ኣያ። እታ ጓል ድማ በዚ ተስፋ ቆሪፃ ጠቕሊላ ነቲ ቦታ ገዲፋ ኸደት። ናይ መወዳደሪ መዓልቲ ኣኺሉ ናይዞም 7 ማስተራት ተምሃሮ ተወዳዲሮም እቲ ሰዓራይ ዝፍለየሉ ሰዓት በፂሑሎ። ጃን ድማ ማስተሩ ከይፈለጠ ናብ ዝውድድር ንምእታው ወሲኑሎ። ነቲ ውድድር ይዳሎ ብዝነበረሉ ሰዓት ድማ ንሊንጌር ምስ ካልእ ወዲ ረኣያ። እዚ ድማ ንጃን ልቡ ሰበሮ። ምኽንያቱ ጃን ንሊንጌር ከም ጓል ማስተሩ ጥራሕ ዘይኮነትስ ከም ኣፍቃሪቱ እውን እዩ ዝሓስባ። በዚ ሓሪቑ ድማ ናብ ሓደ ገደል ፀድፊ ብምኻድ ኩሉ ዝረኣዮ ነገር ዓዊሉ ተዛረበ። ናይ ኣጋጣሚ ግን ኩሎም ኣዕሩኽቱ ኣብኡ ስለ ዝነበሩ እንዳተላገፁ ጎየይዎ። ጃን ሕጂ እውን ካብኦም ኣብ ዝሃድመሉ ዝነበረ ሰዓት ደክማይ ምስታ ጓል ተራኸበ። እታ ጓል ግን ደፋር ብምንባራ ሕጂ እውን ነቲ ዕንጨይቲ ክትወስድ ኣብ ዝፈተነትሉ እቲ ዕንጨይቲ ድማ ካብ ጃን ወፃኢ ናብ ካልእ ከምዘይከይድ ኣርኣያ። ቀፂሉ ጃን ክሳብ መወዳእታ ናቱ ምዃኑ ስለ ዝተረድኦ ወሰድያ ኣይተውሰድያ ምባል ገዲፉ ስቕ ኢሉ ይዕዘብ ነበረ። ድሕሪ እታ ጓል ተስፋ ስለ ዝቆረፀት ሽማ ጂንዩን ኢላ ድሕሪ ምንጋር ነዚ ዕንጨይቲ ወሲዳ ሽማን ሽማስተራን ከተፀውዕ ትደሊ ነበረት። ቀፂሉ ብዛዕባ ደልዒሎም ኣብ ዝዕልልሉ ዝነበሩ ቅድሚ 10 ዓመታት ኣብ ዓዱ ዝተፈጠረ ነገር ኩሉ ነገራ። ቅድሚ 10 ዓመታት ብዙሓት ሰባት ብሞት ሲኢነየ። ድሕሪ 10 ዓመት ድማ ብጣዕሚ ዝፈትዋ ዝነበርኩ ጓል ማስተረይ ዝነበረት ምስ ካልእ ወዲ ርእያ ልበይ ተሲረየ ነይረ። ሕጂ ግን ንዓ ክትመስል ጽብቕቲ ጓል መሳይ ስለ ዘላ ንኹሉ ረሲዐ ኣለኹ ኢሉ ንጂንዩን ከሕፍራ ፈተነ። ጂዮን ግን ዳግማይ ከምዚ ዓይነት ዘረባ ዝዛረብ እንተኾይኑ እፅፍዒት ከም ተሃርሞ ተዛረበት። ትዕዝብትና ተቐይሩ ናይ 7 ማስተራት ተምሃሮ ከካብ ዝነበርዎ ቦታ ናብቲ ውድድር መፁ። ናይቲ ውድድር ዕጫ ብሽሑራዊ ጸጸር ዝብተን ኮይኑ እቶም ተምሃሮ ንላዕሊ ብምንፋር ሓሓዲኦም ጸጸር ሓዙ።
እቶም ካብ ደቡብ ዝመጹ ናይ ኮንኩፍ ተምሃሮ ንፉዓት ስለ ዝነበሩ ነፊሮም ሓደ ጸጸር ሒዞም ነበሩ። ምስኪን ጃን ግን ምንፋር ስለ ዘይክእል እቶም ጸጸራት ናብ መሬት ክሳብ ዝወድቁ ይጽበ ነበረ። በዚ ኸኣ ኣብ ቅድሚኡ ወዲቓ ንዝነበረት ከልዕላ ብዝሓሰበሉ ግዜ ሉ ኣብ ኢዱ ዝነበረት ናታ ካልእ ቀየረታ። ምናልባት ሉ ተዘይተቐይራ ነይራ ጆን ናይ መጀመርያ ተወዳዳሪ ምኾነ ነይሩ። ሉ ድማ መጀመርያ ኣነ ኣቴ ክወዳደር ስለ ዝደለኹ እምበር ደንጊ ጸልካ ይኮንኩን ምስጋና የድልየኒ ኢላ ገዲፋቶ ኸደት። ሉ ካብተን ኣብ ናይ ደቂ ኣንስትዮ መሰልጠኒ ዝነበራ እታ ዝነፍዐት ኮይና ንዕአን ወኪላ ክትወዳደር መጸት። እንተኾነ ግን ኣብ ውሽጣ ብዙሕ ሕማም ዝነበራ ክኸውን ከሎ ነቲ ውድድር ግን ብጀክኣ ዝኽእል ስለዘየለ ናይ ግድን ክትወዳደር ኢላ መጸት። ቀፂሉ እውን እዚ ኩሉ ግዜ ለፊዓ ዘሰልጠነታ ማስተራ ናይ መሞቲኣ ግዜ ተቃሪቡ ነበረ። በዚ ኸኣ ንዓኣ ሽማ ክተፀውዕ ንኽትብል ኩሉ ሰጊራ ከም ትዕወት ቃል ኣተወትላ። ብድሕሪ እዚ ጆን ኣብ ናይ መጀመርያ ዕጫ ምስ በፅሖም ተወዳዲሩ ንኩሎም ሰዓሮም። ኣብ መበል ካልኣይ ዙር ድማ ጃንጊዩን ምስ ተባሃለ መታዕቢቱ በፂሕዎ ንዑ እውን ሰዓሮ። ጃንን ጃንጊዩን ቅድሚ 10 ዓመታት ኣብ ዓዶም ከለዉ የዕሩኽ ነበሩ። እንተኾነ ግን ናይቲ ገዛውቲ ዓበይቲ ዝነበሩ ሰባት ክሞቱ ከለዉ ጆን ናብዚ ስለ ዝመፀ ጃንጊዩን ንበይኑ ተሪፉ ነበረ። ንጃንግ ድማ ንዘዕበየ ክዓዲ ዝኽሕድ በዓለ ገሰብ ይኸይሉ ተዛሪብዎ ካብቲ ቦታ ኸደ። ኣብዚ ግዜ እዚ ጆን እጉዩ ነበረ። መታዓቢቱ ጃንጊዩን ዘዕበየካ ክሒድካ ስለ ዝበሎ ውሽጡ ተረቢሹ ነበረ። በዚ ሓሪቑ ድማ ነታ ሽሕራዊት ዕንጨይቲ ተመሊሳ ከይትመፆ ተዛሪቡ ኣርሒቑ ወርወራ። ብድሕሪ እዚ የዕሩኽቱ ጃን ኣዝዮም ዝኮርዑሉ ክኾኑ ከለዉ ማስተሩ ግን ብኡ ሓሪቑ ነበረ። ምክንያቱ ጃን ሰነፍ ተማሃረ ስለ ዝኾነ እዚ ኩሉ ትምህርቲ ካበይ ኣምፂኡ ክስዕር ከም ዝኽኣለ ክርድኦ ብዘይምኽኣሉ እዩ። እዚ ኩሉ ግዜ ካባይ ተሓቢእካ ምስ ካልእ ማስተር ትስልጥን ነርካ ማለት ድዩ? ምስ መን ኢኻ ኸ ትስልጥን ነርካ ብምባል ንጃንግ ሓተቶ። ሰበይቱ ድማ መስዋል ሓደ ከም ዘይሰልጠነን ተሰልጥኖ ዝነበረት ጓሉ ከም ዝኾነት ተዛረበት። ብኻልእ እታ ህበይ ናብ ጃን ተመሊሳ መፀት። ንጃን ድማ ብኢዱ እንዳጎተተት ናብ ሓደ ቦታ ብምውሳድ ኣብቲ ቦታ ሉ ወዲቓ ነበረት። ኣብዚ ግዜ እዚ ሉ ኣብ ውሽጣ ዝነበረ ሕማም ዳወሰኸ ስለ ዝመፀ ክትፃወሮ ኣይከኣለትን። ጃን ድማ ከም ሓሳብ ገይሩ ነቲ ውድድር ከተቋርፆ ምስ ነገራ እዚ ፍጹም ኣይከውኒ ኢላ ተዛረበት። ንጽባሕቱ ድማ ሉን ጃንን ዝወዳደሩሉ ግዜ ብምዃኑ ተረኺቦም ነበሩ። ኣብ መጀመርያ እቲ ሓደገኛ ዝኾነትሉ ንጃን ተሳቕዮ ነበረት። እዚ ዝኾነሉ ምኽንያት ድማ ጃን ትማሊ ነቲ ሽሕራዊ ዕንጨይቲ ሰጊጉ ኣብ ኢዱ ወላ ሓደ መከላኸሊ ብዘይምንባር እዩ። ዕድል ገይሩ ግን እቲ ሽሕራዊ በትሪ ተመሊሱ ብምምፃእ ንሱ ክስዕራ ቐሎ። ጃን ድማ ንሉ ምስ ሰዓራ ካብ ኣፍንጫኣ ደም ክወፅእ ምስ ረኣየ ብሂወት ንኽትከይድ ኣፍቀደላ። ቀፂሉ ሽሕራዊ ዝኾነ በትሪ ባዕሉ ናብ ጃን ክመፅእን ኣብቲ ውድድር ክሕግዞ ከሎ 7 ማስተራት ስለ ዝረኣይዎ ንዑ እውን ናብ ፍርዲ ኣቕረብዎ። እዚ ሽሕራዊ ዝኾነ በትሪ ወላ ሓደ ክጥቀመሉ ኣይፍቀድን። ስለዚ ንጃን ገለ ስጉምቲ ክውሰደሉ ኣለዎ ብምባል 7 ማስተራት ኣኺባ ገበሩ። ቀፂሉ ጂንዮን ምስ ኣጋንንቲ ተሰራረብ ክትኮን ከላ ብዙሓት ተምሃሮ ናብ ጫካ ሊኢኻ ነበረት። ወላ ሓደ ፍልጦ ዘይነበሮም ተወዳደርቲ ድማ ናይ ህፃን ቆልዓ ብኸት ሰሚዖም ናብቲ ጫካ ኣብ ዝኣተውሉ ሰዓት ናይ ኣጋንንቲ ሓይሊ ዘለዎም ሰባት ከሳቀይዎም ጀመሩ። ሓደ ሰብ ተተቐቲሉ ድማ ንሕድሕድ ሰብ ዝቐትል ክኾን ከሎ ነንሕዶም ይቃተሉ ጀመሩ። ብኻልእ ድማ እቶም ማስተራት ምናልባት ጃን ነቲ በትሪ ባዕሉ ከም ዘየምፅኦ ኣሚኖምሉ ነበሩ። ብዛዕባ እቲ ነገር ምስ ተስአ ሓቲትና ብድሕሪኡ ፍርዲ ንህበሉ ብምባል ነቲ ነገር ኣጽንሕዎ። ቀፂሉ ብዙሓት ተምሃሮ ጎዮም ብምምፃእ ፀገም ከም ዝተፈጠረ ተዛረቡ። ንሕና ናይ ህፃን ቆልዓ ድምፂ ሰሚዕና ናብቲ ጫካ ምስ ኣተና ብዙሓት ናይ ኣጋንንቲ ሓይሊ ዘለዎም ሰባት መፂኦም ኣጥቅዑና። እቶም ዝተጠቕዑ ሰባት ድማ ተመሊሶም ንዓና የጥቅዑና ኣለዉ፣ ሓገዝኩም የድልየና ኣሎ ብምባል ንማስተሮም ተዛረቡ። ድሕሪ እዚ እቶም ማስተራት ነዚ ምስ ሰምዑ ንጃንን ንበትሩን ብሽሑር ገይሮም ብምዕፃው ገዲፎሞም ከዱ። ጂኑ ድማ ብሽሑር ዝተዓፀወ ምኽፋት ትኽእል ክትከውን ከላ ንጃን ነፃ ኣውፅኣቶ። እንተኾነ ግን ጃን በዘይ ናይ ማስተሩ ፍቓድ ካብቲ ቦታ ከይዳ ኣይደለየን። ጂን ድማ ግዜ ስለ ዘይነበራ ርእሱ ከም ዝስሕት ብምግባር ካብቲ ቦታ ሒዛቶ ክትከይድ ጀመረት። ብኻልእ እቲ ዕንጨይቲ ንጃን ምሕላው ግዴታ ስለ ዝነበሮ ንጂን ጠጠው ከብላ ፈተነ።
ጆን ግን ኣብ ዝተጸኒሑ እቶም ማስተራት ክቆትልዎዮም ኣነ ንጽቡቕ የደለ ዝወስዶ ቦታ እውን ውሑስ ብምባል ካብቲ ቦታ ሒዛቶም ከደት። ዋላ እኳ ጆን ናብ ጽቡቕ ቦታዬ ዝወስዶ ተበለት ዘምጻኣቶ ግን ናብ ሰይጣን ዝኾነ ኣቦኣ ነበረ። ናይ ኣጋንንቲ መንፈስ ዝልእኽ ኣቦኣ ክኾን ከሎ ንጃን ኣምጽዮ ኢሉ ክነግራ ከሎ ግን ከም ዘይጎድኦ ቃል ኣቲላ ነበረ። እንተኾነ ግን ንጂን ንምትላል ከምኡ ዋላ እንተበላ ዝደልዮ ነገር ግን ንጃን ምቕታል ነበረ። ብኻልእ ድማ ሉ ንጃን ንምሕጋዝ ክትመጽእ ኸላ ምስ ጂን ምብኣስ ጀመራ። ኣብ ሞንጎ ጂንን ሉን ኣብ ዝነበረ ማእሰ ድማ ጂንዩን ዓብ ጉድኣት በጽሓ። ብድሕሪ እዚ ሸውዓቲኦም ማስተራት ነቦ ጂዮን ንምቕታል ፓወሮም ክጥቀሙ ጀመሩ። ጃን ነዚ ምስ ረኣየ ቅድሚ 10 ዓመታት ኣብ ዓዱ ዝተፈጠረ ናይ መብረቕ ብልጭታ ዘከረ። ልክ ኣብቲ ግዜ ዝነበረ ብልጭታ ምስ ናይ ሕጂ ዘሎ ሓደ ዓይነት ነበረ። እዚ ማለት ድማ ካብቶም 7 ማስተራት ሓደ ቤተሰቡ ኣብ ምሟት ተሓተትዮም ማለት እዩ። ጃን ድማ ሕንኽፈት ብምድላይ ኣብ መንጎቶም ማስተሩን ናይ ጂን ኣቦን ኣተወ። ጃን ኣብ መንጎ ብምእታዉ ዓብ ፓወር ሃቦ። ካብ ኣቦ ጂንዮን ሰይጣናዊ ዝኾነ ሓይሊ ክረክብ ከሎ ካብቶም ማስተር ድማ ቁኑዕ ዝኾነ ሓይሊ ረኸበ። ኣብዚ ግዜ እዚ ኣብ ውሽጢ ጃን ዝርከብ ሰይጣናዊ መንፈስ ምዃኑ እቶም ማስተራት ተዓዘቡ። በዚ እንተቐፂሉ ድማ ንኹሉ ሰብ ከጥፍእ ስለ ዝኾነ 7 ማስተራት ምስ ጃን ንበይኖም ክበኣሱ ጀመሩ። እንተኾነ ግን ሕጂ ዘሎ ጃን ከም ቀደም ድኹም ጃን ኣይነበረን። ኣብ ውሽጡ ብርቱዕ ሓይሊ ብምህላዉ ንማስተሩ እውን ተኾነ ክቐትሎ ይኽእል እዩ። ብኻልእ ድማ ሊንክኤር ነቦኣ ካብ ሞት ክትድሕን ኣብ መንጎ ኣተወት። ኣብዚ ግዜ እዚ ጃን ዘይኮነ ኣብ ውሽጡ ናይ ሰይጣን መንፈስ ስለ ዘሎ ንሊንክ ንምቕታል ሓኒቕዋ ነበረ። ሊንክኤር ግን ቀስ ኢላ ኢዱ ብምሓዝ ቅድሚ ሕጂ ዝነበረ ዝሞት ሰባት ዘከረ። ጃን ንበይኑ ብዝነበረሉ ሰዓት መፅያ ኢዱ ዝሓዘቶን ናብ ኣቦኣ እውን ዝወሰደቶ ሊንክኤር እያ ነይራ። እዚ ከዓ እቲ ሰይጣናዊ መንፈስ ከይዱ ናብ ነብሱ ከም ዝምለስ ገበሮ። ብኻልእ ድማ ናይ ሉ ማስተር ትሞተሉ ግዜ ኣኺሉ ቅድሚ ምሟታ ግን ንጃን ንኽትቀትሎ ኣዘዘታ። ሉ እውን በቲ ዝተኣዘዘቶ መሰረት ገይራ ንጃን ንምቕታል መፀት። ኣብ ናይ መጀመርያ ዝገበረቶ መጥቃዕቲ ዓርኩ ተኸላኺልሉ ንጃን ብሂወት ከም ዝተርፍ ተገበረ። ኣብ ካልኣይ ጥቕዓት ድማ ማስተሩ ክከላኸለሉ ከሎ ነዚ ቦታ ገዲፍዎ እንተዘይከይዱ ኩሎም ንዕኡ ክቐትሉ ከም ዝትስኡ ነገሮ። ድሕሪ ዝሉ ኩሉ ተዓዚባ ሳልሳይ መጥቃዕቲ ባዕለይ ክፍጽሞለኒ ብምባል ንቕድሚት ከደት። እንተኾነ ግን ንጃን ኣይቀተለቶን። ቅድሚ ሕጂ ሓሚማ ኣብ ዝፈንተተሉ ግዜ በቲ ሃበይ ምኽንያት መፂኡ ከም ዘድሓና ዘከረት። በዚ ከዓ ኣብ ምድሪ ንዝትገበረላ ውዕለታ ኣብዛ ምድሪ ክትመልስ ስለ ዘለዋ ብሂወት ንኽነብር ኣፍቅደትሉ። ኣብ መወዳእታ ትዕዝብትና ድማ ጃን ንሊንክኤር ብሂወት ሒዝዋ ኣብ ዝኸደሉ ዝነበረ ሰዓት ሉ ብሓጎስ ክትሪኦም እንዳረኣና እቲ ፊልም ኣብዚ ይውዳእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ነዛ ፊልም ተፈቲኹማ ላይክ ግበሩ። ዘለኩም ሓበሬታ ይኹን ነቕፌታ ድማ ኣብ ኮሜንት ሴክሽን ኣቐምጡልና። ንቻነልና ሓደሽቲ ዝኾንኩም ከምዚኦም ዝበሉ ጽቡቓት ፊልምታት ንምርኣይ ሰብስክራይብ ጎሩ እንዳበልኩ ኣብ ቀጻሊ ብኻልእ መደብ ሳብ ንራኸብ ሰሰናዩ።